ዳግማይ ሰላምታና ተቐበሉ ክቡራት ሰማዕትና ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ብሶሙን እዝዩ ክቐርብ መክዝሳልኩም ንዕድም። ኤርትራ ናፃን ልኡላዊትን ሃገር ካብ እትኸውን መበል 32 ዓመት ዝመጽእ ወርሒ ክትጽምብል እያ። ማሕበረሰብ ዓለም ከም ሃገር ብወግዒ ካብ ዝቕበላን ባንዴራኣ ማዕረ ካልኦት ልኡላውያን ሃገራት ካብ ዘንበልብል ድማ መበል 30 ዓመት ክኾነ እዩ። ህዝቢ ኤርትራ ደቁ ሰዊኡ ኤርትራ ካብ ባዕዳውያን ገዛእቲ ናፃ ክገብራ ኢልዩ ብምንቅስቓስ ወይ ድማ ሓራካት ዝጀመር እሞ ናብ ብረታዊ ዝተቐየረ ቃልሲ ንናጽነት ናይ 10ታት ኣሽሓት ተቓለስቲ መስዋእቲ ስንክልናን ማእሰርትን መግረፍትን ሓቲትዎ። ኤርትራ ናፃ ሃገር ክትከውን ዝዓበየ እጃም ካብ ዝተፃወቱን ዝመርሑን መንእስያት እዮም ነይሮም። ቃልሲ ህዝቢ ኤርትራ ንኤርትራ ናፃን ልኡላዊትን ካብ ምግባር ሓሊፉ ንሰላም፣ ብልጽግና፣ ፍትሒ፣ ዴሞክራስን ካልእ ምዕባለን እውን ነይሩ። ሎሚ ኤርትራ ካብ መግዛእቲ ናፃ ሃገር ኮይና መበል 32 ዓመት ክትጽምብል እኳ ትቀራረብ እንተሃለወት ዝተኸተለቶ ፖሊሲታት ግን ዴሞክራሲ ዘይዓንበበላ፣ ቁጠባዊ ብልጽግና ዘይተመዝገበላ፣ ናፃ ፕረስ ዘይብላ፣ ጋዜጠኛታት ዝእሰሩላ፣ ናይ ግዜ ገደብ ዘይብሉ ዝተናውሐ ሃገራዊ ኣገልግሎት እትውንንን ሓንቲ ካብ ቀዳሞት ስደተኛታት ዘፍርያ ሃገራት ኮይና ቁጠባዊ ወፍሪ ዘይካየደላን ዝረግአ ምዕባለ ዘይመዝገበትን ሃገር ኮይናላ። ኣብ ልዕልዩን እቲ ዝኸፍአን ድማ ሰብኣዊ መሰላት ዜጋታታ ዘይክበረላን እሱራትን ኣብያተ ማእሰርትን ዝበዛሓ ኮይና ትርከብ። ኣብ ሓንቲ ሃገር ኣብ ምዕባለ ቁጠባን ምክልኻል ሃገርን ውሕስነትን ካልእን ዝለዓለ ተራ ዝፃወቱ መንእስያት እዮም። ኣብ ኤርትራ ብተመሳሳሊ ብቐዳምነት ኣብ ህንፀት ሃገር ካብ ዝተዋፈሩ መንእስያት እዮም ነይሮም። ኤርትራ ድሕሪ ናይ 30 ዓመታት መሪር ብረታዊ ቓልሲ ኣብ 1991 ናጽነታ ኣብ ዝተጋህደሉ እዋን ኩናት ዘኸተሎ ቁጠባውን ትሕተ ቅርጻዊ ትካላትን ዓንዩ ነይሩ። ነዚ ንምሕዋይ ብዝብል ቴማ ሃገራዊ ኣዋጅ ቁፅሪ 82 ዝባር 1995 ሃገራዊ ኣገልግሎት ተኣዊጁ። በዚ መሰረት ኩሉ ልዕሊ 18 ዓመት ዝዕድሚኡ መንእሰይ ናይ 18 ዋርሕ ማለት ናይ ዓመትን 6 ወርሕን ሃገራዊ ኣገልግሎት ከተግብር ግቡእን ግዴትኡን ኮይኑ፣ ኣብቲ መጀመርታ ሃገራዊ ኣገልግሎት ዳርጋ ዝበዝሕ መንእሰይ ሓንጎፋ ኢሉ ተቐቢልዎ። ብዙሓት እውን ኣገልግሎቶም ብእዋን ወዲኦም ናብ ካልእ እዋኒኖም ከቋምቱ ግዴትኦም ከተግብሩ ተጓዮም ናብ ታዕሊም ከይዶም እዮም። ሓደ ናይ ታዕሊም ዙር ኣብ ልዕሊ ካልእ እናቐጸለን ኣገልግሎቶም ዝወድኡ እናተፋነውን ክሳብ 1998 ቀጺሉ። ኣብቲ ዓመት ኤርትራን ኢትዮጵያን ብምኽንያት ምስሕሓብ ዶባት ብፍላይ ድማ ባድመ ድሕሪ ዘካየድኦ መሪር ኩናት ግን ኩሉ ተቐይሩ እዩ። ኣብ ሓያሎ ሃገራት ግዱድ ወይ ድማ ብፍታው ሃገራዊ ኣገልግሎት ይካየድ እዩ። ወታደራዊ ታዕሊም ዝወሰዱ ድማ ኩሉ ግዜ ሃገራዊ ክተት ምዝፅዋዕ ክኸቱ ይንገሮም፣ ኣብ ገለ ድማ ከም ኣባላት ዕቑር ሰራዊት ይምደቡ እዮም። ሃገራት ዝኾነ ናይ ጸጥታ ሓደጋ ምዘጋጥመን ይኹን ኣብ ኩናት ምዝኣትዋ ኣባላት ዕቑር ሰራዊትን ይኹኑ ታዕሊም ወሲዶም ዝተፋነው ክኸቱ ክጽውዓ ንቡር እዩ። መንግስቲ ኤርትራ ብወገኑ ኣቐዲሙ ብሃገራዊ ማዕቶት ጸኒሑ ኩናት ምስ ጀመረ ድማ ብኽተት ቀጺሉውን ብወፍሪ ዋርሳ ይከኣሎ መንእስያት ይኹኑ ካልኦት ዓቕሚ ዘለዎም ናብ ሰራዊት ጠርኒፍዎም ናብ ምክልኻል ሃገር ድማ ኣዋፊርዎም። እንተኾነ እዚ መንእስያት ናይ ምእካብ መስርሕ ብምኽኒት ኣይ ኩናት ኣይ ሰላም ምስ ኢትዮጵያ ሃገራዊ ኣገልግሎት 18 ዋርሕ ምዃን ተሪፉ ናብ ዝተናውሐን መወዳእታ ዘይብሉን ዕስክርና ተቐይሩ። ቀጺሉ እውን ሃገራዊ ኣገልግሎት ተምሃሮ ገና ትምህርቲ ዘይወድኡ ማለት ናይ መወዳእታ 12 ክፍሊ ኣብ መደበር ታዕሊም ማዓስከር ትምህርቶም ከም ዝቕጽሉ ተገይሩ። እዚ ድማ ተምሃሮ ገና ኣብ ዕሸል ዕድሚኦም መጻኢኦም ተስፋ ዘቑርጽ ገይርዎ። ምስ ምንዋዕ ሃገራዊ ኣገልግሎት 10ታት ኣሽሓት ንጹር መጻን ለውጥን ዘይተራእዮም መንእሰያት ንልዕሊ 20 ዓመት በብእዋኑ ህይወቶም ንምቕያርን ዝሓሸ መነባብሮን ናጽነትን ንምንዳይን እግሮም ናብ ዝመርሖም ብመገዲ ሱዳንን ኢትዮጵያን ናብ ዝተፈላለየ ኩርናዓት ዓለም ከምርሑ ተገዲዶም። ኣብዚ እዋን እዚ ዛጊት ክንደይ ኤርትራውያን መንእሰያት ካብ ሃገሮም ከም ዝወፁ ፁፁይ መጽናዕቲ እኳ እንተዘየለ
ትካል ሰብኣዊ መሰላት ሂማን ራይትስ ዎች ኣብ 2019 ኣብ ዘውፅኦ ጸብጻብ ግን እቲ ቁጽሪ ኣስታት 510,000 ነይሩ። ዝበዝሑ ካብ ኤርትራ ዝወፁ መንእሰያት ዕድሚኦም ካብ 18 ክሳብ 24 እኳ እንተነበረ ሓያሎ መጻኢ ዕድል ዘይተረኣዮም ካብ ህይወትን ተመክሮን ዓበይቲ ኣሕዋቶም ተማሂሮም ኣሰር ዝወፁ ዝተኸተሉ ትሕቲ ዕድመ እውን ቁጽሮም ሓያለ እዩ። ኣብዚ ሕጂ እዋን ኤርትራውያን ኣብ ጎረባብቲ ሃገራት ሱዳንን ኢትዮጵያን ካብኡ ሓሊፎም ናብ ኣፍሪቃ፣ ሃገራት ዓረብ፣ ኤውሮጳ፣ ሰሜን ኣሜሪካን ካልእ ሓያሎ ከባቢታት ዓለም ተሰዲዶም ይነብሩ ኣለዉ። ካብ ኤርትራ ዶባት ሰጊርካ ናብ ጎረባብቲ ሃገራት ምስጋር ሓያል መሰናኽል ዝሓትት እዩ። ወተሃደራት እንተሒዞምኻ ንዝተናውሐ ክትእሰርን ክትሳቕን ትኽእል። ክትሃድም እንተፈቲንካ ድማ ብተኲስካ ቅተል ክትቅተል ስለ ትኽእል ኣዝዩ ስጋይ እዩ። ሓያሎ ሰባት ኣብዚ መስርሕ ተታሒዞም ተኣሲሮም ከም ዝነበሩ ክገልጹ እንከለዉ ዓሰርተታት ኣማይት እውን ገና ኣብ ኣብያተ ማእሰርቲ ይርከቡ። ብዙሓት ድማ ተቐቲሎም ኣብ መገዲ ከም ዝሰረፉ ይግለጽ። ሓንቲ ካብቶም ካብ ኤርትራ ክትወፅእ ኣብ ዝፈተነትሉ ምስ ስቓይን ጾታዊ ምትንኻፍን ዘጋጠማ ኣብዚ ሕጂ እዋን ኣብ ሃገረ ሽወደን እትነብር ሰምሃር ገብረስላሴ እያ። ሰምሃር ኣብ ዝሓለፈ ቅንያት ህድማ ካብ ሃገራዊ ኣገልግሎት ኤርትራ ኣብ ትሕቲ ዝብል ኣርእስቲ ምስ ማዕከን ዜና ቢቢሲ ተዘራሪባ ነይራ። ሰምሃር ገብረስላሴ ኣብ ዘረባኣ ከም ዘብራሃቶ ኣብ 2008 እያ ሃገራዊ ኣገልግሎት ክትገብር ጀሚራ። ኣብቲ ሽዑ እዋን ጓል 21 ዓመት ዝነበረት ሰምሃር ካብ ኮሌጅ ድሕሪ ምምራቓ መምህር ክትከውን እያ ተመዲባ ክትሰርሕ ጀሚራ። ሰምሃር 141 ናቕፋን ወርሒ እናተኸፍለት ኣብ ሰሙን 5 መዓልቲ መምህር ኮይና ሰሪሓ። ጋዜጠኛ ቦብ ወልከር ኣብ ኤርትራ እንተደኣ ናይ ኣገልግሎት ስራሕ ከተቋርጽ ወሲንካ ማለት ወተሃደር ይኹን መምህር ኣይከውንን እየ እንተኢልካ እንታይ የጋጥመካ ክብል ንሰምሃር ሓቲትዋ። ሰምሃር ክትምልስ እንከላ ከምኡ እንተጌርካ እሞ ካብታ ሰዓታት ሒዝካ ዘይሕጋዊ ሰብ ትኸውን ኣለኻ ማለት እዩ። ኣብ ኤርትራ ሃገራዊ ኣገልግሎት ካብ ምግባር ደው እንተቢልካ ኣብ ገዛ ሃገርካ ዘይሕጋዊ ትኸውን፣ ካብ መንግስቲ ክትሕባእ ኢኻ ብምባል ትገልጽ። ሰምሃር ከም ዝበለቶ ኣብ ኤርትራ ካብ ሃገራዊ ኣገልግሎት ዘምልጥ የለን፣ እንተለውን ተሓቢኡ ዝኸይድ ክጥቆም ወይ እውን ክግፈፍ ድማ ዝዓበየ ተኽእሎ ኣለዎ። መንግስቲ ኤርትራ ንሃገራዊ ኣገልግሎት ከም መሳርሕን ሜላን መቆጻጸሪ ዝጥቀመሉ፣ ሓያሎ መንስያት ድማ ካብዚ ቁፅጽርን ግዱድ ዕስክርናን ከምልጡን ናጽነቶም ክረኽቡን እዮም ናብ ስደት ዘምርሑ። ኣብ ናሕሰ 2014 ሰምሃር ከም ዝበዝሑ መንስያት ብፆታ ዝገብርዎ ዝነበሩ ንሳውን ነፃ ንምዃን ካብ ሃገራ ክትወፅእ ፈቲና። ሰምሃር ኣብ ተሰነይ ስራሕ ከም ዘለዋ ዝገልጽ ትምዮን ደብዳቤ ምስ መቕረባ ዝኾነ ካልኣያ ብኣውቶቡስ ናብታ ከተማ ምሪሓ። ኣብታ ከተማ ምስ በጽሐት ብእግሪ ናብ ሱዳን ምስ ዘስግራ ሰምሳሪ ክትራኸብ መደብ ነይርዋ። እንተኾነ መጀመርታ ብሎኮ ተሰነይ ናይ ተፍትሽ ነቑጣ ክትሰግድ ነይርዋ። ኣብ ብሎኮ ተሰነይ ሓልዋ ዝገብሩ ወተሃደራት ድማ ሓደ ካብ ቀንዲ ስርሖም ናብ ሱዳን ዝሰግሩ ሰባት ምቁፅጻር እዩ። ኣብ ብሎኮ ተሰነይ ምስ በጽሑ ኣብ ኣውቶቡስ ዝነበሩ ብምልኦም ክወርዱ ኣብ ሓልዋ ብዝነበሩ ወተሃደራት ተነጊርዎም። በብሓደ ድማ ጉዳይ መምጽኦም ክሕተቱን መንቀሳቐሲ ወረቐት ከርዩን ተነጊርዎም። ብሎኮ ዝቆጻጸሩ ዝነበሩ ወተሃደራት መጀመርታ ንሰምሃር እዮም ሓቲቶማ። ንሳ ድማ ወረቐታ ከም ዘመልክቶ ብስራሕ ትንቀሳቐስ ከም ዘላ ሓቢራቶም። ቀጺሎም ነቲ ምስኣ ዝነበረ መካይድታት ጸዊዖሞ። ኣብዚ ህሞት እቶም ሓለውቲ ሓደ ሸሪሖም ሂዞም። ንሱ ድማ ቅድሚኻ ንሰምሃር ሓቲትናያ ንሱዳን ከም እትኸዱ ዘለኹም ነጊራትና፣ ስለዚ ንስኻ እውን ተናዘዝ፣ ሓቂ ተዛረብ፣ ዝኾነ ነገር ኣይንገብረኩምን ኢና ብምባል ክዛረብ ሓቲቶሞ። ንሱ ድማ ዝበልዎ ሓቂ መሲልዎ ተታሊሉ እወ ንሱዳን ኢና ንኸይድ ዘለና ክብል ነጊርዎም። ድሕሪዚ ሰምሃርን ካልኣያን ንዝያዳ ምርምር ናብ ፒክኣፕ ተጻዒኖም ካብ ተሰነይ ውፅእ ኣብ ዝበለ ቦታ ተወሲዶም። ቀጺሉ ንሰምሃር 2 ሰባት ምርመራ ክገብሩላ ጀሚሮም። ናብ ሱዳን ናበይኹም ሓሲብኩም? ኣየናይ ኣስጋሪ ዝወስደኩም? ሽሙ መን እዩ? ቁፅሪ ቴሌፎኑ ሃብና ዝብሉ ሕቶታት ኣኸቲሎምላ። ነሳ ግን ክትነግሮም ኣይመረፀትን። እቶም መርመርቲ ነዚ ክገብሩ እንከለዉ ንሰምሃር ንሰዓታት ዝቕጸለ ብበትሪ ይሃርምዋ። ብኢዶምን ብእግሮምን እውን ኣይገደፉን። እዚ ኸያኽሎም ግቡእ ብዘይኮነ ገባብ ጾታዊ ምትንኻፋትን መጥቃዕትን ከም ዝገበሩላ ትገልጽ።
ሰምሃር ካብ ኩሉ ዘሕዘና እቶም መርመርቲ ካብቲ ኩሉ ዝሃረምዋ እቲ ዝገበሩላ ጾታዊ መጥቃዕቲ ኣዝዩ ከም ዘሕዘና ሕንቕንቕ እናበለት ተዘክሯ ትገልጽ። ሰምሃር ንሽንቲ ክትወፅእ ምስ ተፈቕደላ ኣብ ኢድ ዚኦም ወዲቕካ ህይወትካ ሙሉእ ካብ ዝበላሾ ዋላ ተኲሶም ይቕተሉኒ ብምባል ናብ ዝነበረ ብቖጥቋጥ ዝተመለ ቦታ ከም ዝሃደመት ቀጺላ ድማ ንሱዳን ክትኣቱ ከም ዝኸኣለት ትገልጽ። እዚ ድምፂ ራድዮ ኤረና እዩ። ናብ ስደት ዘምርሑ መንስያት ኤርትራ ኣብ መገዲ ይኹን ኣብቲ ዝበጽሕዎ ናይ መጨረሻ ቦታ ሓያሎ ውረድ ደይብን ሕማቕን ጽቡቕን ዓወትን ውድቀትን ስቓይን ሓጐስን ኣሕሊፎም እዮም ዝኣትዉ። ገለ ካብ ፈጺሙ ዘይርሳዕ ኣብ መገዲ ናብ እስራኤል ኣብ ሲናይ ናይ ተጨውዮም ኣሽሓት $ዶላራት ክኸፍሉ ዝተገደዱን ገለ ድማ ኩሊቶምን ካልእ ናውቲ ኣካላቶምን ተወሲዱ ዝተቐትሉን ክግለጽ ይከኣል። ድሒሮም ኣብ እስራኤል ብዙሓት ናይ ስራሕ ዕድል እኳ እንተተፈጥረሎም ብግዜያዊ ወረቐት እዮም ክነብሩ ተገዲዶም። እስራኤል ብወገና ንብዙሓት ካብኣቶም ኣብ ምድረ በዳ ዝተደኮነ መዓስከር ሖሎት ክትቅይዶም እንከላ ሓያሎ ድማ ናብ ሩዋንዳ ከም ዝኸዱ ጌራ። ናብ ስደት ካብ ዘምርዑ ኤርትራውያን ኣብ ኣፍሪቃ፣ ኤሮጳ ይኹን ሰሜን ኣሜሪካ ዕዉት ህይወት ክመርሑ ዝኸኣሉ ኣለዉ። ስደት ምዃኑ ከይተርፎ ግን ዝበዝሕ ግዜ በት ዘጋጥም ኣሉታዩ ስሞም ክዕብለል ዝረአ። ናብ ኢትዮጵያ ክልል ትግራይ ዘምርሑ ኤርትራውያን ኣብ መንጎ ኩናት ተቐርቂሮም ሓሳረ መከራ ወሪድዎም እዩ። ናብ ሊብያ ዘምርሑ እውን ብተመሳሳሊ ኣብ ኩናት ክቕርቀሩ እንከለዉ ቁፅሮም ውሑድ ዘይኮነ እውን ኣብ ባሕሪ ጥሒሎም እዮም። ኤሮጳ በፂሖም እውን መንበር ወረቐት ዘይረኸቡ ብናይ ስነ ኣእምሮ ኩነታት ዝሳቐዩ ተሰኣኑን። ሱዳን ከም ኣብነት እንተወሲድና እታ ሃገር ንሓያሎ ዓመታት ንኤርትራውያን ስደተኛታት ሓንጎፋ ኢላ ዝተቐበለትን ዘንበረትን ሃገር እያ። በብእዋኑ ዝቕልቀል ኣብ ልዕሊ ኤርትራውያን ዝወረድ ሽግር እኳ እንተነበረ ኣብዚ ሕጂ እዋን ግን ናብ ዝኸፍአ ኩነታት ዓሪጉ ይርከብ። ኣብዚ ሕጂ እዋን ናብ ሱዳን ዝነብሩ ኤርትራውያን ኣብ ትሕቲ ጽዑቕ ግፋዮም ዝርከቡ ዘለዉ። ዝተታሕዙ ድማ ኣሳት $1,000 ከፊሎም ብዘይ ዝኾነ ናይ ክፍሊት ቅብሊት ክወፁ ይግደዱ ኣለዉ። ብዙሓት ኣብ ኤርትራ ካብ ግፋ ኣምሊጦም ነብሶም ኣብ ተመሳሳሊ ኩነታት ዝረኽብዋ ኣብ ዝተረበሸ ህይወት ክነብሩ ተቐሲቦም ኣለዉ። ሓያሎ ካብዞም ሃገሮም ገዲፎም ናብ ስደት ዝወፁ ኤርትራውያን መንስያት ካብ ሃገሮም መውፅኦም ምኽንያት ክገልጹ እንከለዉ ሃገራዊ ኣገልግሎት ስለ ዝነውሖም እቲ ኣገልግሎት ኣዝዩ ትሑት መሃያ ዝኽፈሎ ሓውሲ ጊላነት ከም ዝኾኖም ኣብ ልዕሊኡ ድማ መጻኢኦም ክቕይሩ ዘይክእሉ ዝኾነ ተስፋ ብርሃን ዘይረኣዮ ስለ ዝኾኖም ይገልጹ። እዞም መንስያት ሃገሮም ናብ ብልጽግና ዝመርሕ ተስፋ ዘለዎ መገዲ ክትወስዶም ኣይከኣለትን። ነዚ ኣብ ሃገሮም ዝሰኣንዎ ተስፋ ኣብ ካልእ ከናዲዎ ይግደዱ ኣለዉ። ግን ከኣ ኣብ ሃገርካ ዘይረኸብካዮ ኣብ ስደት ምስ ባህሊ ልምድን ቋንቋን ተዋሃይድካ ብሩህ መጻኢ ከተምጽእ ዓቕሊ ጻዕርን ስራሕን ይሓትት። ክጅመር እንከሎውን ኣብ ኤርትራ ኣይተረኽበ እንዳ እምበር ኣብ ልውላዊት ሃገር ክነብር ዝኽእል ልውላውነቱ ዝተሓለወ ዜጋ ክህነጽን ኣብ ሃገሩ ኮፍ ክብል ዘተባብዑ ፖሊሲታት ክህነጽ እዩ ዝግብኦም ነይሩ። ኤርትራ ነጻ ሃገር ኣብ ዝኾነትሉ እዋን ኣብ ቀርኒ ኣፍሪቃ ተደኮነትሉ ስትራቴጂያዊ ቦታን ዘለዋ ጸጋታትን ኣብ ግምት ብምእታው ሓያሎ ጽቡቓ ዝምነዩ ሰባት እዛ ሃገር ናይ ኣፍሪቃ ሲንጋፖር ክንገብራይና ዝብል ነይሩ። እንተኾነ ኤርትራ ዝተኸተለቶ ፖሊሲ ናብ ናይ ኣፍሪቃ ሲንጋፖር ዘይኮነ ናብ ናይ ኣፍሪቃ ሰሜን ኮርያ ይምርሕዋ። ሲንጋፖር ብቁጠባን ዲሞክራስን ሓንቲ ካብ ዝበልጸጋ ሃገራት ክትከውን እንከላ ሰሜን ኮርያ ድማ በንጻሩ ምዃኑ እዩ። ኤርትራ ዝወሰደቶ መገዲ ሓደ መድሃኒት እዩ ነይርዎን ዘለዎን። ንሱ ድማ ቅዋም ብምትግባር ብስርዓተ ሕግን ዲሞክራስን እትመሓደር ሃገር ከም እትኸውን ምስ እትግበር ጥራይ እዩ። እዚ ድምፂ ራድዮ ኤረና እዩ። ኣብ ኬንያ ብፍላይ ድማ ኣብ ጎደናታት ናይሮብን ካልኦት ዓበይቲ ከተማታትን ብተቃወምቲ ሓይልታት ዝተወደበ ሰላማዊ ሰልፍታት ክካየድ ቀኒዩ። ነዚ ናይ ተቃውሞ ሰልፊ ዝወደቡን ኣብኡ ዝሳተፉ ዘለውን ሰባት ሰልፊ ዘካይድሉ ዘለዉ ምኽንያት ዋጋ መግብን ሃለቕትን ብምውሳኹ መነባብሮ ብምኽባሩን እዚ ድማ መንግስቲ ድጎማ ደው ብምባሉ ዝተኸተለ ምዃኑ ይገልጹ። ኣብ ዝሓለፈ ዓመት ን5 ግዜ ምርጫ ተወዳዲሩ ዝተሰዓረ ራይላ ኦዲንጋ ደገፍቱ ሰላማዊ ሰልፊ ክካይዱ ድሕሪ ምጽውዑ ድማ ሰልፍታት ናህሪ ክውስኽ ከም ዝቐነየ እንተኾነ ሕጂ መንግስቲ ብዛዕባ እቲ ጉዳይ ክዘራረብ ቅሩብ ምዃኑ ድሕሪ ምግላጹ ኣብ ዝተመሓየሸ ኩነታት ከም ዝርከብ ማዕከናት ዜና ሓቢረን።
ራይላ ኦዲንጋ ኣቐዲሙ ኣብ ምርጫ ብዊልያም ሩቶ ድሕሪ ምስዓሩ እቲ ምርጫ ምድንጋራት ከም ዝነበሮን ውፅኢቱ ከም ዘይቅበሎን ስምዕታ ብምግላጽ ተቃዊሙ ነይሩ። እቲ ምርጫ ቅኑዕ ከም ዝነበረ ላዕለዋይ ቤት ፍርድታ ሃገር እኳ እንተረጋገጸ ራይላ ኦዲንጋ ዛጊድ ተስፋ ከም ዘይቆረጸን ኣብ ስልጣን ዘሎ ዊልያም ሩቶ ካብ ስልጣኑ ክወርድ ክጽውዕ ቀኒሎ። ኣብ ኬንያ ኣብ 2007 ሓፈሻዊ ምርጫ ተኻይዱ ነይሩ። ኣብቲ ምርጫ ቀንዲ ተወዳደርቲ ዝነበሩ ፕሬዚደንት ነበር ሞዋይ ኪባክን ቀንዲ መወዳደርቲ ነበር ራይላ ኦዲንጋን ድማ ነይሮም። ድሕሪ እቲ ምርጫ ኮሚሽን ምርጫ ገና ውፅኢት ድምፂ ቆፂሩ ከይወደአን ብወግዒ ከይገለጸን እንከሎ ሞዋይ ኪባኪ ገዛ ርእሱ ተዓዋታይ ከም ዝኾነ ብምግላጽ ፕሬዚደንት ኮይኑ ክቕጽል ቃለ መሓላ ፈጺሙ። መወዳድርቱ ራይላ ኦዲንጋ ብወገኑ ኣነ ተዓዋታይ ብምባል ፕሬዚደንት ከም ዝኾነ ፍሊጡ። ኣብቲ እዋን ኮሚሽን ምርጫ ወሳኒ ስጉምቲ ክወስድ ኣይከኣለን። ድሒሩ ድማ ተዛባዒ ውፅኢት ኣቃሊሑ። ዓለም ለኻውያን ተዓዘብቲ ብወገኖም እቲ ምርጫ ምድንጋር ከም ዝነበሮ ምስክርነቶም ሂቦም። በዚ ምኽንያት ኣብ መንጎ ክልቲኦም ወገናት ምስሕሓብ ተፈጢሩ። እቲ ምስሕሓብ ካብቶም ተወዳደርቲ ሓሊፉ ናብ ብሄራቶም ወሪዱ። ብፍላይ ኣብ መንጎ ኩኩያ ዝተባህሉ ብሄር ናይ ኪባኪን ሉፍ ናይ ኦዲንጋን ግጭት ተላቢዑ። ክልቲኦም ኣሕዛብ ጭካነ ብዝመልኦ ብገዞሞ ተጨፋጭፎም ከም ውፅኢቱ ድማ ልዕሊ 1,300 ሰባት ክቕተሉ እንከለዉ ኣሳብ 600,000 ድማ ተመዛቢሎም። ብድሕሪዚ ኣብ ኬንያ ዝተኻየዱ ምርጫታት ብዘይ ድራማን ግጭታትን ኣይሓለፉን። ኣብ ነፍሲ ወከፍ ምርጫ ድማ ኣብ ኩሉ ሓሳብ ኬንያዊ ይኹን ዓለም ለኻዊ ተዓዛቢ ዝመጽእ ግጭት ከይካየድ ዝብል ስጋት ኮይኑ፣ እንተኾነ ግጭት ከይካየድ ፈሪሕካ ወይ ብምስምስ ግጭት መስርሕ ዴሞክራሲ ክቋረጽ ወይ ክትዓናቐፍ ስለ ዘይብሉ መስርሕ ምርጫ ክቕጽል ግድን ይገብሮ። እንተኾነ ሓደ ካብ ቀንዲ ዓንቀፍቲ ምርጫን ናብ ግጭት ከምርሕ ዝገብርዎን ኮሚሽን ምርጫ ብቐንዱን ብሓፈሻ ድማ ኣብታ ሃገር ዘሎ ብልሽውና ከም ዝኾነን እዩ ዝግለጽ። እቲ 9 ሰሉስ ኣብ ኬንያ ፕሬዚደንታዊ ባይታዊ ወከልቲ ህዝብን ኣመሓደርትን ንምምራጽ ዝተኻየደ ሓፈሻዊ ምርጫ ነይሩ። ኣብቲ ምርጫ ዊልያም ሩቶ ፕሬዚደንት ኮይኑ ብጸቢብ ስዒሩ። ኣብ ሓፈሻዊ ምርጫ ኬንያ 2022 ቀንዲ ተወዳደርቲ ንፕሬዚደንት ምኽትል ፕሬዚደንት ዊልያም ሩቶን ራይላ ኦዲንጋን እዮም ነይሮም። ብመሰረት ኮሚሽን ምርጫ ኬንያዊ ዊልያም ሩቶ ብ50.49 ሚእታዊት ብጸቢብ ተዓዋቲ ክኸውን እንከሎ መወዳድርቱ ራይላ ኦዲንጋ ድማ ብ48.85 ካልኣይ ኮይኑሎ። ኦዲንጋ ኣቐዲሙ ን4 ግዜ ኣብ ምርጫ ከም ዝተዓመፀ ኣብ ዝና 5 ግዜኡ ዝተሳተፎ ምርጫ ደሓን ክኸውን ተስፋ እናገበረ ዝበኣሰ ኮይኑ ከም ዝረኸቦ እዩ ዝገልጽ። ብሰንኪ ዘይምስማዕ ኣብ 2007 ኣብ ዝተኻየደ ግጭት ንሓደ ዓመት ድሕሪ ምቕጻሉ ዋና ጸሓፊ ውድብ ሕቡራት ሃገራት ነበር ኮፊ ኣናን ናብ ኬንያ ብምኻድ ውዕል ሰላም ኣካይዱ ነይሩ። ድሕሪ ዝርርብ ኣብ ምሕዳር ሃገር ሓድሽ ናይ ቀዳማይ ሚኒስተርነት ናይ ስልጣን ቦታ ብምኽፋት ኦዲንጋ ስልጣን ከም ዝመቓራሕ ተገይሩ ነይሩ። ድሒሩ ራይላ ኦዲንጋ ኣብቲ ዝቐጸለ ናይ 2013 ምርጫ ንምስታፍ እቲ ተመቓሪሕዎ ዝነበረ ናይ ቀዳማይ ሚኒስተርነት ስልጣን ክገድፎ እንከሎ እቲ ንስለ ዕርቂ ተባሂሉ ተኸፊቱ ዝነበረ ቀዳማይ ሚኒስተርነት ናይ ስልጣን ቦታ ዘይቅዋማዊ ኣብ ልዕሊ ምንባሩ ተዓጽዩ። ወዲ 55 ዓመት ዊልያም ሩቶ ኣብ ምሕዳር ፕሬዚደንት ኡሁሩ ኬንያታ ምኽትል ፕሬዚደንት ኮይኑ ን10 ዓመት ኣገልጊሉ እዩ። ንመጀመርያ ጊዜዩ ኣብ ፕሬዚደንታዊ ምርጫ ተወዳዲሩ። በንጻሩ ወዲ 77 ዓመት መወዳድርቱ ራይላ ኦዲንጋ ን5 ጊዜ እዩ ኣብ ምርጫ ተወዳዲሩ። ኣብዚ ምርጫ እዚ ፍሉይ ዝነበረ ፕሬዚደንት ኡሁሩ ኬንያታ ምኽትሉ ንዝነበረ ዊልያም ሩቶ ብምርሕራሕ ናይ ነዊሕ እዋን ተቐናቐኒኡ ንዝነበረ ራይላ ኦዲንጋ ብምድጋፍ እዩ። ፕሬዚደንት ኡሁሩ ኬንያታ ክልተ ነናይ 5 ዓመት ፕሬዚደንታዊ ኣገልግሎት ብምግባር ቅዋም ኬንያ ንሳልሳይ ጊዜ ክወዳደር ስለ ዘየፍቅደሉ እዩ ካብ ስልጣኑ ተኣልዩ። ከምቲ ንቡር ድማ ኣብ ዝቕጽል ምርጫ ንምኽትሉ ነበር ክድግፍ ትጽቢት ይግበረሉ ነይሩ። እንተኾነ ብሰንኪ ብልሽውና ኣብ መንጎ ክልቲኦም ዝነበረ ዝምድና ክልሕልሕ ጸኒሑ። እቲ ብልሽውናን ምፍዕፋሕን ኡሁሩ ኬንያታ ናይ ነዊሕ እዋን መቐናቕንቱ ንዝነበረ ራይላ ኦዲንጋ ብራኺኡ ሂብዎ ካብኡ ሓሊፉ እውን ንኽዕወት ምውዕዋዕ ገይሩሉ። እንተኾነ ብዝሎሚ ቕናት ክካየድ ዝቐነየ ሰላማዊ ሰልፊ ደገፍቲ ራይላ ኦዲንጋ ኣብ ማሕረስ ኡሁሩ ኬንያታ ብምእታው መግቢ ውፅኢት ሕርሻን መሳርሒ ሕርሻን ከም ዝዘሞት እዩ ዝግለጽ ዘሎ። ኡሁሩ ኬንያታን ራይላ ኦዲንጋን ኣብ ፖለቲካ ሃገረ ኬንያ ዓብ ተራ ዘጻቱ ፖለቲከኛታት እዮም።
ክልቲኦም ድማ ፖለቲካዊ ውርሻ ካብ ኣቦታቶም ዝወረስዎ ካብ ኣቦ ናብ ውሉድ ዝተሰጋገረ ኮይኑ ኣሳሱስ ዓመት ዘቑፀረ እዩ። ቀዳማይ ፕሬዚደንት ኬንያ ጆሞ ኬንያታን ምኽትሉ ዝነበረ ጃራሞጂ ኦጂንጋ ኦዲንጋን ናይ ክልቲኦም ኣባታት እዮም። ዊልያም ሩቶ ኣብ 2007 ተኻይዱ ናብ ግጭት ናብ ዘምርሐ ምርጫ መንእሰያት ብምምራሕ ኣብ ልዕሊ ሰብኣውነት በደል ተፈጺሙ ተባሂሉ ብላዕለዋይ ዓለም ለኻዊ ቤት ፍርዲ ተኸሲሱ እኳ እንተነበረ ኣብ 2016 ትኽሲ ተሰሪዙሉ። ፕሬዚደንት ኡሁሩ ኬንያታ እውን ብተመሳሳሊ ንዓብዪ ኣላዓዒልካ ተባሂሉ ተኸሲሱ ነይሩ። ኡሁሩ ኬንያታ ኣብ ጥቅምቲ 2014 ኣብ ፍርዳዊ መጋባእያ ላዕለዋይ ቤት ፍርዲ ዘሄግ ክቐርብ እንከሎ ምኽትሉ ዊልያም ሩቶ ጊዜያዊ ፕሬዚደንት ኬንያ ኮይኑ ኣገልጊሉ እዩ። እንተኾነ ንኬንያታ ከፍርድ ዝኽእል ጭብጥታት ብዘይምርካቡ ነጻ ተባሂሉ። ዊልያም ሩቶ ፕሬዚደንት ኮይኑ ስልጣን ምስ ዝርከብ ኣብ ሃገሩ ሓያል ብድሆታት ተነጊሩ ነይሩ። ምኽንያቱ ኬንያ ኣብዚ ሕጂ እዋን ቁፅሪ ትሕቲ 35 ዝዕድሚኦም መንእሰያት 37 ሚልዮን በፂሕሉ ብዘሎ እዋን መብዛሕትኦም ሸቕለት የብሎምን። እታ ሃገር 72.6 ቢልዮን ዶላር ዕዳ ኣለዋ። ዋጋ ምግቢ ብፍላይ ድማ ዕፉንን ዘይትብልዕን ብዝተዓጻጸፈ ወሲኹሎ። እዚ ግጭት እንተተወሲኽዎ ክብእስ ዝዓበየ ተኽእለሎ ክበሃል ቀኒዩ ካብቲ ዝተፈርሆ ድማ ኣይወፀን። እንተኾነ ኣብ ኬንያ ኩሉ ኣሉት ኣይኮነን። መንግስቲ ካብ 2003 ኣትሒዙ መባእታ ቤት ትምህርቲ ብነጻ ድሕሪ ምግባሩ ዝበዝሑ ህፃናት ሃገር ናብ ቤት ትምህርቲ ክኸዱ ብምጅማሮም ኣብዚ ሕጂ እዋን ቁፅሪ ናይ ዝተምሃሩን ዝነቑሑን ዜጋታት ኣብ ዝለዓለ ደረጃ ይርከብ። 333 ቢልዮን ዶላር ዓመታዊ ተንቀሳቐስ ኬንያ 71 ሚእታዊት ሙሉእ ኣገልግሎት ኤሌክትሪሲቲ ክረክብ እንከሎ 30 ሚእታዊት ድማ ኣገልግሎት ኢንተርኔት ይረክብ። ትሕተ ቅርፂ እታ ሃገር እውን ካብ ግዜ ናብ ግዜ እናተመሓየሸ ክመጽእ ጸኒሑ። እዚ ድምፂ ራድዮ ኤረና እዩ። ኬንያ ብዓይነታ ናይ መጀመርያ ዝኾነት ኣብ ልዕሊ መሬት ትዕዝብቲ እትገብር ሳተላይት ናብ ህዋ ክትውንጭፍ ከም ዝኾነት ገሊጻ። እታ ብቋንቋ ስዋሂሊ ቴፋ ሓደ ዝተሰሜት ሳተላይት ኣብ ሕርሻ ውሕስነት መግቢ መምሕዳር ኣከባብን መሬትን ማይን ክትሕግዝ ከም ዝኾነት ክግለጽ እንከሎ ሙሉእ ብምሉእ ብኬንያውያን መሃንድሳት ከም ዝማዕበለት ተገሊጹ። እታ ሳተላይት ሙሉእ ብምሉእ ኣብ ትሕቲ ቁፅፅር ኬንያውያን ስርሓ ከም እትካይድ ዝመጽእ ሰሙን ካብ ካሊፎርኒያ ሕቡራት መንግስታት ኣሜሪካ ብመንኮርኮር ናብ ዑደት ክትጽምበር ምዃና ተፈሊጡ። ኣይቮሪ ኮስታዊ መሃንድስ ተንቀሳቓሲት ቴሌፎናት ብ16 ቋንቋታት ሃገሩ ከም ዝረዳድኣ ብምግባሩ ሽልማት ዓለም ለኸ መሃይምነት ምጥፋእ ወርልድ ሊተረሲ ኣዋርድስ 2023 ተዓዊቱ። ኣብ ኣይቮሪ ኮስት 78 ቋንቋታት ክህሉ እንከሎ ሓያሎ ዜጋታት ሳን ቋንቋ ምምላኽ ቴሌፎን ክጥቀሙ የሸግሮም ከም ዝነበረ ሕጂ ግን ሳላ ኣሌንኮፖ ዘማዕበሎ ምህንድስና ቴሌፎን ሰባት በብቋንቋኦም ክጥቀሙሉ ኣኽኢልዎም ኣሎ። ንሱ ገና ተሪፉ ዘሎ ቋንቋታት እውን ክሰርሕ ምዃኑ ክገልጽ እንከሎ እቲ ሽልማት ሰባት ብቐሊሉ ብቴሌፎን ከረዳድኦም ምኽኣሉ እዩ ተዓዊትዎ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና ናይ ሰሙን እዚ ኣፍሪቃ ብሰሙን እዚ ተዛዚሙሎ። ዝመጽእ ሰሙን ብኻልእ ትሕዝቶ ይራኸበና። ሰላም ቅነ